ኣርእስተ ዜና። ግልጋሎት ኢሚግሬሽንን ዜግነትን ዝኾነ ዓይነት ሰብ ግልጋሎት ፓስፖርት ብቴክኖሎጂ ዲጂታል ዝረኽበሉ ኣሰራርሓ ንምፍጣር እናወገነ ምዃኑ ኣፍሊጡ ኣሎ። ኢትዮጵያውያን ብግፍዒ ዝሰኣንዎ በሪ ባሕሪ ንምምላስ ኣብ ዝግበር ጻዕሪ ብሓባር ጠጠው ክብሉ ከም ዝግባእ ተገሊጹ። ዘይሕጋዊ ዝውውር ሰባት ንምክልኻል ግደ ላዕለዎት ትካላት ትምህርቲ ዝለዓለ ምዃኑ ተላዒሉ። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ትውዕሉ? ልክዕ ሰዓት 9 ኮይኑ ከምቲ ልሙድ መኣዲ ዜና ሒዝና መጺና ኣለና። ዜናታት ብምምራሕ ምሳኹም ጸንሕ ድማ ኣነ ብርሃን ፍስሃ። ፈለማ ሓጸር ዜናታት። ሓቃዊ ዴሞክራሲ ምስ ልምዓትን ሰላምን ብምውህሃድ ኩለ መዳይ ምዕባለ ኢትዮጵያ ናይ ምርግጋጽ ዕውትነት ተጠናኺሩ ክቕጽል እዩ ክብሉ ምክትል ፕሬዚዳንት ፓርቲ ብልጽግና ኣይተ ኣደም ፋራሕ ተዛሪቦም። ንዝሓለፉ ክልተ መዓልትታት ኣብ ክልል ሶማሌ ሸበሌ ሪዞርት ምስ ላዕለዎት ኣመራርሓ ፓርቲ ብልጽግና ክካየድ ዝጸንሐ መድረኽ ዘተን ገምጋምን ተዛዚሙ ኣሎ። ኣይተ ኣደም ፋራሕ ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ኣብቲ መድረኽ ክሳብ ምርጫ ዝነበረ ትልሚ ስራሕ ፓርቲ ብልጽግና ብዕምቆት ብምግምጋም ስራሕቲ ድህረ ምርጫ ዝምልከት ኣብ ምርዳእ ከም ዝተበጽሐ እዮም ገሊጾም ዘለዉ። ነዚ ታሪኻዊ ዕውትነት ግድኦም ዘበርከቱ ኣካላት ብምስጋን፣ ጎና ጎኒ እቲ መድረኽ ኣብ ከተማ ጅግጅጋ ዝተሳለጡ ስራሕቲ ልምዓትን ብጻዕሪ ህዝብን መንግስትን ዝምዝገቡ ዘለዉ ዓወታትን ምዕዛቦም ድማ ተሓቢሩ። ወፍሪ መዛዘሚ መርሃ ግብሪ ኢትዮጵያ ተፍሪ ክልል ኣምሓራ ምክያድ ጀሚሩ። ኣብ በጀት ዓመት ወፍሪ ኢትዮጵያ ተፍሪ ክልል ኣምሓራ 158 ማእኸሎትን ላዕለዎትን ኣፍረይቲ ኢንዱስትሪታት ብሓዱሽ መልክዑ ምፍራይ ምጅማረን ተሓቢሩ ኣሎ። ርእሰ ምምሕዳር ክልል ኣምሓራ ኣረጋ ከበደ፣ ሚኒስትር ኢንዱስትሪ መላኩ ኣለበልን ከምኡ እውን ካልኦት ላዕለዎት ሓለፍቲ ስራሕ ፌዴራልን ክልልን ኣብ ዝተረኸብሉ መዛዘሚ መርሃ ግብሪ ወፍሪ ኢትዮጵያ ተፍሪ ኣብ ከተማ ኮምቦልቻ ኣብ ምክያድ ይርከብ። ምክትል ሓላፊ ቢሮ ኢንቨስትመንትን ኢንዱስትሪን ክልል ኣምሓራ ኣይተ ተፈሪ ታረቀኝ ኣብቲ እዋን ኣብዚ ተታሒዙ ዘሎ በጀት ዓመት ወፍሪ ኢትዮጵያ ተፍሪ ጥራሕ 158 ማእኸሎትን ላዕለዎትን ኣፍረይቲ ኢንዱስትሪታት ብሓዱሽ መልክዑ ምፍራይ ምጅማርን እዮም ተዛሪቦም ዘለዉ። ግልጋሎት ኢሚግሬሽንን ዜግነትን ምንግልታዕ ዜጋታት ንምንካይን ኣሰራርሕኡ ንምዝማንን ኣብ ዝጅመሮ ስራሕቲ ሪፎርም ኣብ ቀጻሊ ዝኾነ ዓይነት ሰብ ካብ ገዝኡ እንተይወፀ ግልጋሎት ፓስፖርት ብቴክኖሎጂ ዲጂታል ዝረኽበሉ ኣሰራርሓ ንምፍጣር እናወገነ ምዃኑ ኣፍሊጡ። ዋና ዳይሬክተር እቲ ግልጋሎት ወይዘሮ ሰላማዊት ዳዊት ምስ ኢቢሲ መደብ ስለ ሃገር ኣብ ዝገበሮ ጻንሒት፣ እቲ ትካል ኣብ ውሽጢ 3 ዓመታት ኣብ ዘካየዶ ሪፎርም ውጽኢት እናመዝገበ ምዃኑ ገሊጸን እየን። ኣብ ውሽጢ እቲ ትካል ከጋጥሙ ዝኽእሉ ግዕዙይ ኣሰራርሓታት ንምክልኻል ጥቡቕ ስርዓተ ቁጽጽር ምዝርግሑ ብምግላጽ፣ ተገልገልቲ ቅርታ እንድሕር ሃልይዎም ብኣካል ጥራሕ ዘይኮነስ ብኣማራጺ ኦንላይን እውን ምስልን ቪድዮን ብምሕጋዝ ምቕራብ ዝኽእልሉ ኣሰራርሓ ምዝርግሑ እተን ዋና ዳይሬክተር ኣመላኺተን። ዘይሕጋዊ ዝውውር ሰባት ንምክልኻል ግደ ላዕለዎት ትካላት ትምህርቲ ዝለዓለ ምዃኑ ተገሊጹ። ዩኒቨርሲቲ ሰመራ ምስ ኢንስቲትዩት ሕግን ፍትሕን ፌደራል ብምትሕባር ዘይሕጋዊ ፍሰትን ዝውውርን ሰባት ትካላዊ ኣረኣእያን ብዝብል መሪሕ ሓሳብ ሃገር ለኸ ሲምፖዝየም ኣብ ከተማ ሰመራ ኣካይዱ። ኣብቲ መድረኽ መደረ ዘስምዑ ምክትል ዋና ዳይሬክተር ኢንስቲትዩት ሕግን ፍትሕን ዘካርያስ ኤርኮላም፣ ዘይሕጋዊ ፍልሰትን ዝውውርን ሰባት ንምክልኻል ዝካየዱ ዕማማት ላዕለዎት ትካላት ትምህርቲ ብመጽናዕትን ምርምርን ከጠናኽራ ትጽቢት ከም ዝግበረለን ተዛሪቦም ኣለዉ። ኣብቲ ሲምፖዝየም ዝቐረቡ ውጽኢታት መጽናዕቲ ንሓንጸጽቲ ፖሊስን ስራሕቲ ምምሕያሽ ሕግን ከም እታወት ዘገልግሉ ምዃኖም ድማ ኣብሪሆም ኣለዉ። እቶም ምክትል ዋና ዳይሬክተር ወሲኾም ከም ዝበልዎ፣ እቲ ኢንስቲትዩት ምስ መዳርግቲ ኣካላት ተዋዲዱ ኣብ ኣተገባብራ ሕግታት ዝጠመተ ስራሕቲ ምርምርን ምዕታር ግንዛበን እናተግበረ ይርከብ። ምክትል ፕሬዚዳንት ኣካዳሚያዊ ጉዳያት ዩኒቨርሲቲ ሰመራ ዓብዱራሕማን ከድር ብግዶም፣ ክልል ዓፋር ናብ ሃገራት ጅቡትን የመንን ኣብ ዝካየድ ዘይሕጋዊ ስደት መተሓላለፊት መስመር ብምዃና፣ ነዚ ንምክልኻል ድማ እቲ ዩኒቨርሲቲ ምስ ዝምልከቶም ኣካላት ብምጉዳድ ይሰርሕ ምህላው ኣመላኺቶም። ብዝተምሃርዎ ዘመናዊ ወተሃደራዊ ሞያን ጥበብን ብምሕጋዝ ሉዓላውነትን ክብርን ሃገር ንምኽባር ዝኾነ ይኹን መስዋእትነት ንምኽፋል ድልዋት ኢና ክብሉ ተመረቕቲ ወተሃደራዊ መኮንናት ተዛሪቦም። ቤት ትምህርቲ መሰልጠኒ ሕፁያት መኮንናት ሁርሶ ዘሰልጠኖም መበል 27 ዙር ሕፁያት መኮንናት ኮርስ ፅንዓት ትማሊ ኣመሪቑሎም። እቶም ተመረቕቲ ኣብ ዝሃብዎ ርእይቶ፣ ኣብቲ ቤት ትምህርቲ ዝረኸብናዮ ዘመናዊ ስልጠናን ዝማዕበለ ልምድን ብምጥቃም ኣብ ጎኒ ሰራዊት ተሰሊፍና ዝተዋሃበና ዝኾነ ይኹን ሃገራዊ ልኡኽቶ ብብቕዓት ንምፍጻም ድልዋት ኢና ኢሎም። ኣብቲ መሰልጠኒ ኣብ ዝነበሮም ጻንሒት ዝተዋሃቦም ወታደራዊ ስልጠና፣ ክልሰ ሓሳብን ንቐጻሊ ዝወሃቦም ልኡኽቶን ብዝለዓለ ብቕዓትን ጀግንነትን ንምውጻእ ወሳኒ ከም ዝኾነ ኣረዲኦም ክብል ግልጋሎት ዜና ኢትዮጵያ ጸብጺብዎ። ካብ ዝርዝር ዜና ድማ፣ ንምኽባር ብሔራዊ ረብሓ ሃገር ክብሉ ኢትዮጵያውያን ካብ ዓድዋ ክሳብ ግድብ ህዳሰ መስዋእቲ ደምን ረሃፅን ከፊሎም እዮም። ኣብዚ እዋን ድማ ኢትዮጵያውያን ብግፍዒ ዝሰኣንዎ በሪ ባሕሪ ንምምላስ ኣብ ዝግበር ጻዕሪ ብሓባር ጠጠው ክህሉ ከም ዝግባእ እዩ ተገሊጹ ዘሎ። ንጸብጻብ ተስፋዬ ጫኔ፣ ሙሉ ብርሃን ግርማይ። ብምኽንያት ስእነት በሪ ባሕሪ ብሔራዊ ረብሓን ብሔራዊ ድሕንነት ኣብ ሓደጋ ዝወደቐን ልዕሊ እዚ ድማ ንግዲ ውሽጢ ዓድን ወፃኢ ኣብ ካልኦት ሰናይ ፍቓድ ዝተመስረተላ ኢትዮጵያ ሓደ እዋን በዓል ዋና በሪ ባሕርን ወናኒት ኮሌጅ ሓይሊ ባሕሪ ከም ዝነበረት ታሪክ ይገልጽ። ኢትዮጵያ በተለያዩ ከዜላ የሚባለው አካባቢ የሶማሊያ አካባቢ ከነበሩት በርበራን ጨምሮ ከዛ በኋላ ደግሞ ወደ አሰብና ምጽዋ አካባቢ። ኢትዮጵያ ኣብ ዝተፈላለዩ ከባብታት ንዜላ ሓዊሱ በርበራ፣ ካብኡ ድማ ዓሰብን ምጽዋዕን በሪ ባሕሪ እናተጠቐመት ዝነበረት ሃገር እያ። እዚ ጥራሕ ኣይኮነን። ኣብዚ ሕዚ እዋን ተናሓናሕቲ ኮይነን ዝቐረባ ከም ግብፂ ዝኣመሰላ ሃገራት ኣብቲ ሽዑ እዋን ሃገር ኮይነን ጠጠው ኣብ ዘይበላሉ ኩነታት ኢትዮጵያ ብ1950ታት ኮሌጅ በሪ ባሕሪ ኣብ ኣስመራ ከፊታ ምስ እንግሊዝን ምስ ካልኦት ሃገራትን ልምዲ ትለዋወጠሉ ኩነታት ነይርዋ። ነዚ መዓዝ ኢና ስኢንና እንተኢልና፣ ምዕራባውያን ንኢትዮጵያ ካብ ኣፍደገ ባሕሪ ብምውፃእ ናይ ባዕላ ኣካል ዝኾነት ሃገር ኤርትራ ብምንጻል፣ ካብኡ ድማ ንተገንጸልቲ ሓጊዞም በሪ ባሕሪ ንኽትስእን ዝገበረሉ ታሪክ ኣሎ። ኢትዮጵያ ኣብዚ ሕዚ እዋን እቲ ዘበን ዘይቕይሮ ፍሉጥ ታሪካ ኣብ ወፃኢ ኮይኖም ብዘይድቅሱላ ታሪካዊ ጸላእትን ኣብ ውሽጢ ብዝበቀሉ ኢድ ሰበርቲ ደቃ ኢትዮጵያ በሪ ባሕሪ ኣልቦ ኮይና ልዕሊ 30 ዓመታት ተቖጺሮም እዮም። ይሄን የተማረ፣ ይሄን የሚያውቅ፣ ይህንን ለማጥናት በጣም ሁሉ ነገር ነዚ ዝተምሃረ፣ ነዚ ዝፈልጥ፣ ንምጽናዕ ድማ ኩሉ ነገር ኣብ ቅድሚኡ ንዘሎ ማሕበረሰብ ኣፍደገ ባሕሪ ንምምላስ ኣብ ዝግበር ጻዕሪ ዘይምስታፍ ሃገረይ ይፈቱ እየ ንዝብል ቃል ባዶ እዩ ዝገብሮ። ብርግጽ እውን ኢትዮጵያውያን ንብሔራዊ ረብሓኦም ምኽባር ክብሉ ብሓባር ዋጋ ናይ ምኽፋል ዝጸንሐ ልምዲ ኣለዎም። ሕዚ እውን እቲ ልምዲ ኣብ በሪ ባሕሪ ተጠናኺሩ ክቕጽል ይግባእ። የባህሩን ጥቅም ጥያቄ ውስጥ የሚከት ሰው ካለ በምን ሊለየው ይችላል? ልክ በህዳሴው ግድብ ላይ ያለብንን ተግዳሮት ነው አሁን በባህሩ ላይ እየደገመው ያለው። ማን? ግብጽ ብቻው። ረብሓ እቲ ባሕሪ ኣብ ውሽጢ ሕቶ ዘእትዎ ሰብ ተሃልዩ ብምንታይ ክንፈልዮ ንኽእል? ኣብ ግድብ ህዳሰ ዘሎ ፈተና ሕዚ ኣብ ኣፍደገ ባሕሪ ትደግም እያ ዘላ። መን? ግብጺ በይና። ንኣብነት ከባቢ ሶማሌ ግብጺ ኤርትራ ኢና ንጥቀም ንብል ዘለና። ግን ድማ መን እያ ንሚድያ ተቆጻጺራ እዚ ጋህዲ ንኸይኸውን ትጽዕር ዘላ? ግብጺ እያ። ንምንታይ? ብልጽግናን ዕቤትን ኢትዮጵያ ብማይ ከም ዝረጋገጽ ስለ ትኣምን። ሕድሕድ ንሰትያ ማይ ናታቶም ብጽሒት ዝመስሎም ኣካላት ኣለዉ። ነዚ ብሓባር ኢና ክንቃለስ ዝግባእ። ብምዃኑ እውን እዚ ንብሔራዊ ረብሓ ምክባር እንትበሃል ብምቅባል ወለዶ ዝተፈጸመ ዘመን ዘይቕይሮ መንፈስ ምትሕባር ንዓወት በሪ ባሕሪ እውን ኣብ ዝድገመሉ ዓምዲ ታሪክ ንርከብ ኢና። ትክክለኛ መንገዱን በብሔራዊ ጥቅሞቻችን ላይ ማንደራደር ሆነን በጋራ መሰባሰብን ከሚያስተምሩን ነገሮች ከዚህ በፊት የተጠቀምንባቸው ነገሮች ናቸው። አንደኛና የመጀመሪያው የአፄ ዮሐንስ አራተኛው ሓቀኛ መንገድን ኣብ ሃገራዊ ረብሓና ብሓባር ምትእኽኻብን ካብ ዘምህሩና ጉዳያት ቅድሚ ሕዚ ዝተጠቐምናሎም ነገራት እዮም። ሃፀይ ዮሃንስ ራብዓይ ማይ ናይል ክንቆጻጸር ኢና ኢሉ ንዝመጸ ግብጻዊ ኢትዮጵያውያን ተኣኻኺቦም ናብቲ ዝመጸሉ መሊሰምዎ እዮም። ዘፈላልዮም ጉዳይ ንጎኒ ገዲፎም ሕዚ ዝመጸና ይገድድ ኢሎም ተቓሊሶም። ኣብ ዓድዋ እውን እዚኡ ኮይኑ። ሃገር ውፅኢት ህንፀት ምቅባል ወለዶ እያ። ትማሊ ኢትዮጵያውያን ብደምን ብዓዘምቶም ኢትዮጵያ እትበሃል ሃገር ኣፅኒሖም እዮም። ብምዃኑ እውን ሕድሕድ ኢትዮጵያውያን ኣያታትና ዝሰርሕዎ ሃገር ንምፅናዕ ሕዚ ዘሎ ወለዶ ንሶም ብዝኸድሉ መንገዲ ተጓዒዙ ንፅባሕ ሃገር ክሃንፅ ይግባእ። ክቡራት ተመልከትቲ፣ ማዕድ ዜና ቅድሚ ምዛምና ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ግልጋሎት ኢሚግሬሽንን ዜግነትን ዝኾነ ዓይነት ሰብ ግልጋሎት ፓስፖርት ብቴክኖሎጂ ዲጂታል ዝረኽበሉ ኣሰራርሓ ንምፍጣር እናወገነ ምዃኑ ኣፍሊጡ ኣሎ። ኢትዮጵያውያን ብግፍዒ ዝሰኣንዎ በሪ ባሕሪ ንምምላስ ኣብ ዝግበር ጻዕሪ ብሓባር ጠጠው ክብሉ ከም ዝግባእ ተገሊጹ። እምበኣርከስ ተመልከትቲ፣ ነዚ ሰዓት ዝሓዝናዮም ዜናታት በዚ ዛዚምና። ስለምክትታልኩም ኣዚና ነመስግን። ሰላም።